መጺኻ እዙናትና ንብጻሕ ኣበይ ንሳንስኻ وخعت مقابر صارت الأهوات قرات ما يتكالو لهم يلن شويت عرر وديلو نامرو فينات شرحخان قنايكان جهنم سختت مران ملس عبسناهنا نقدت تبلا الله دمو تبلا الله قنت تبلا الله قر تبلا الله مريد شنقر عروس سليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلالا مريت يا كل حريت ود حريت قلنا نبحري قلنا نمدري قدام سحدركا رديدو كبهري إنك إيدي حزو إيدك موهبني حادنت مزمورنا بحد نغني حادنت مزمورنا بحد نغني سلام تخطاتت نايز channel كما تكونوا صبوك تكونوا ناي وتر تمنيتنان بهجنانيو لومو وين وترو نخلنا كمهرنا كنكحنا أقداسنا زلو محارز قنة تحسوا عزالكم قريبا له كسام وداتا مسايت كتصنعوا دما بتاعتنا يقدمكم نايلو محبريتا معرباو ميديا كسع كندي يوم قلقل كم زلو زري جبت زلو حبريتا كنرينا كاوزاي بغطبا بكالس اللاتات زقبر زلو وددرنا حيالات أبزي وانز دما ما نم سبنات أخم زي كنا نقول سب كركب زخلص أجام كم زلو دما كنركب في التنينا نبزو بانا كم تخلنا كابزو بانا زبجس زلو أجامات كسع كندي نبيرترا كتو نخاتو تعري جبر كم زلو زرت حستون كرينا كسام مودا تام سايس إنه ناتكم لايك مقبار سبورت مقبار دمانا زي channel ندى دناتو سلسلة زخونة أي تحمقنا بالكو مجمريا بزنا يا أفريقيا أنا جرك جمريا تحريو بزو حفظ معراب وصل زلني أبت معراب كأتنا خلنا بنا أفريقيا هنجمر بزون كفالنا معراب ناي أوروبا أصل زخونة. Not longer in Sahel, we are not longer there. It's Russia who has taken our place, and this is something quite inconvenient. And زتري وزلهم ناي أوروبا وحبرت منستر قدات وصعي فورين أفيرس ناي أوروبا وحبرت حلافيو جوزيف بوريل بحال بمنتهى كيف لت أوروبا جردينيا تخالك فالنا عالم جنش أكايو كابن ساتات دما نيوروبا خن كلا خلا لنا زبالة حدا سياف ملحظ لو أب بحماق دما زتكس بوليتيكانيايو حجين تايب لالو نا أفريقيا يتي أكا زبالو قدمي استوى سنة جزية مالتيو لو ما خن تايب لالو قالوا عصفها بيلو راشا كاب أفريقيا توصلنا لا كاب ساحل كاب أفريقيا توصلنا لا زد منعنا عزيز حزنن قدائني زبل زلو كاب أفريقيا توصاكان كي توصاكان قدائنا أفريقياويانيو أفريقياويان نحنا نفسنا زوات أنا كنبل كلنا نأخذ ملكة كونا يقبانيو حنت كردازة لنا أوروباويان أفريقيا كم جراتهم جيرهم يوم دوزوا سلام تاي خمو خينو نعمتات جزي أمه نعمتات سريع أمه مزميز أمه كبقعو تحريو ونكيدنا إلهم بزنيو كولوناليزم نصهم بزدليو مرحتي حنساب الديمقراطية حجز لنا حنساب البوليتيكا حنساب هيمانيتاريان دقف نقبر لنا تعذبتنا ديمقراطينا نابلو نعتاتهم زربحو سبات أفسلت عنكو فابيلهم نتمنى سيدما نتزبالة أسب سكولارشيب إلهم أمتيهم بتتمرتناتهم بتناتهم بروباغاندا أب حنقول كاصيبا زغبلا كخلو حجي ني أب تحتوي درجات مرتين زلوت راح يكونون برين واش زقبروا بروفيسورات زأكل نا أوروبا نا أمريكا تمرتدو وصدو نتنا أمريكا كابيتاليزم ملو بملو دي سرعيد مسلم بدحر مغارجا كما يجيرهم يتمززل لو جن أيردومني مسترد دوم جن بزحات سكولارس PhD زلهم دكاتر كساكندي مرحت أفريقيا زلهم سقام كزاربو كنسمينا الجن ملس كاب أفريقيا خصوجون كيتسجون أفريقيا مرحت هجرات ناس أزخنا من ريج أخو جبرو زخولون ربحهم تطاو كبلو زخولون تزعم من نيرو أما يتزاربن جن نعكتنا أفريقيا يزرزي معي كم بحدش بوجر كردانا من in Sahel, we are not longer there. It's Russia who has taken our place, and this is something quite inconvenient. And see what's happening in other parts of Africa, and you will have to be a little bit worried. When I came to Brussels, in Libya they were French and Italians.
Not all the times in accordance, not all the time working together, but they were. Today there are no longer Europeans in Libya. There are only Turks and Russians. سمعوا لهم تايب لالو كاب كل كفالات نوصع لنا اب ليبيا قدم نحنا اوروباويان نيرنا بزبصح غزي فرنساويان نيروم طلياناويان نيروم كالوت هاغرات اوروباوين او نيروم بحدا حوات كنا نسرح ينبرنا ግን نيرناينا انجليزاويان نيروماو እጅግን ታይ ብላሎ ሎሚ ሩሲያውያንን ቱርካውያንን ካልኦትን እዮም ዘለዋው ይብላሎ ብፍላይ ብዛዕባ ሊብያ ክዛረቡ ከለው ናይ በሐቅ ዝሕዝን ኩነታት እዩ ከመይ ዝበለት ዝማዕበለት ሃገር ናይ አፍሪካ ንዝነበረት ኣብ ምዕናው ዝለዓለ ተራስ ተፃወተ ኤውሮጳን ኔቶን እዩ እዕንዮማ ከብቅዑ ነታ ዝዓነወት ንክሃንፁ ናይ ፈተኑን ዘርከበ ንኽፃወተላት ሃገር በቲኖም ማገዲፎማ ክሳብሎም ድማ ነቲ ዝገበሮ ምሽቕረታ ክብሉሉ መሊሶም ንኽዞም ትዕድል ስለ ዝሰኣኑ ይዛረብ ዘሎ እዚ ኣይሓፍሩን እዮም እኮ ክገርመኩም ከዓ ሕፍረት ዝበሃል የለን ንኣፍሪቃ ክንዚ ገፊዕናይና መዝሚዝናይና ሓምቢዝናይና ክንካሕሳ ኣለና ኮምፐንሴሽን ወይ እውን ካሕሳ ክንከፍል ኣለና ኣይብሉን እዮም መሊሱ ንኽዘብቁ ነቲ ሃብቲ ናይ ኣፍሪቃ ካልኦት ሃገራት ናፃ ሽርክነት ክገብራ ከኣትዋ ከለዋ ቻይና ስግኣት ትፈጥረልና ኣላ ራሽያ ስግኣት ትፈጥረልና ኣላ ስግኣት እኮ ናብ ሃገርካ እዩ ኣብ ሃገርካ ንዝመፃካ ድሌትካ ንቻይና ዲኻ ከተውፅእ ንራሽያ ዲኻ ከተውፅእ ንኣሜሪካ ዲኻ ተነግስ ኣብ ሃገርካ ከም ድሌትካ ኣፍሪቃውያን ሃገራት ድማ ናፃ ዝኾነ ሃገራት ስለ ዝኾና ድሌተን ክገብራ ኣብ ሃገረን ልኡላውነት ኣለወን ናፅነት ኣለወን እዚ ናፅነትን ልኡላውነትን ስለ ዘይቅበልዎ ግን ነቲ ናይ ኣፍሪቃ ውሳነታት ከቆናፅቦ ትሰምዕ ማለት እዩ And in the Libyan coast there is a chapelet, there is a ring of navy bases, not European navy bases, but Turks or Russian bases, which is not exactly the way we imagined how the Mediterranean area has to be managed. Borrell sounds really surprised because none of this has really turned out as he imagined it. Yeah, it's a slight difference of approach. Last I checked, neither Russia nor Turkey has ever had an official like Borrell muse publicly about, quote, governing Africa like he just did there. He sounds like a guy who's in denial about why he got dumped by his girlfriend. He just So እቲ ንሪኦ ዘለና ጆሴፍ ቦሬል ሓደ ካብቶም ዝዓበየ ናይ ኤውሮጳ ኣፍዩ ዝዛረብ ዘሎ ተራ ሰብ ኣይኮነን ሚኒስትር ጉዳያት ወፃኢ ናይ ኤውሮጳ ዲፕሎማሲ ናይ ኤውሮጳ ዝመርሕ ዘሎ ሰብ እዩ ዘረባ ናቱ ግን ትዕቢት ዝመልኦ ኮሎኒያል ገዛኢ ዝነበረ ልክዕ ከም ተቐደም ዝገዝኦ ዝነበረ ኮይኑ ዝስምዖ ሰብ ካብ ድቃሱ ኣብቲ ግዜ ግዝኣት ከለዉ ነይሩ ንኣፍሪቃ ክገዝእዋ ከለዉ ሽዑ ምስ ደቀሰ ለንቀነ ዝተበራበረ ዓይነት ሰብ እዩ ዝመስል ሓንቲ ግዜ ከምኡ ስለ ዝበለ ኣይኮነን ብተደጋጋሚ ተመሳሳሊ መርገፅን ዘረባን ክዛረብ እዩ ኣብ ሚድያ ትመፅእ ስለዚ ኣብ ኣፍሪቃ ዘለዎ ትዕዝብቲ ኤውሮጳ ድማ ነዚ በዚ ሚኒስትር ጉዳያት ወፃኢ ዲፕሎማት ሬፕሬዘንት ክኾኑ ምምራፆም ክሳዕ ክንደይ ዘሕዝኑ ምዃኖም እዩ ዝነግረካ ምክንያቱ ኣገይን ኣብ ኣፍሪቃ ዘለዎ ስእሊ እቲ ናይ ቀደም ገዛእቲ ነርና ዝብል መንፈስ ንሱ ኣብ ርእሱ ከም ዘሎ ጥራይና ንግንዘብ ካብቲ ዘረቡ doesn't understand what Africa sees in this other guy, Russia. Also, by the way, sounds like a bit of a control freak. Maybe it has something to do with the fact that this guy really just can't shut up about his worldview that he has of how Africa is just really Europe's very own backyard. Like it belongs to them and they get to decide on all the landscaping. And if they don't like what they see, well, they'll just bulldoze it like the French and the Brits did in leading the overthrow of Libyan leader Muammar Gaddafi. እዚ ሕጂ ትብሎ ዘላ እንታይ ትብል ዘላ ኤውሮጳ ክሳብ ሕጂ እቲ ኣብ ኣፍሪቃ ዝገብርዎ ዘሎ ኩነታት ልክዕ ብምንታይ ጌራ ምስላትብ ነይራ ሓደ ወዲስ ንሓንቲ ጓል የፍቅራ እታ ጓል ግን ኣብ ገለ ፖይንት ፍቅሪ ናቱ ኣብዩ ኣይደለየቶን እሞ ካልእ ሰብ ኣፍቃሪ ትሕዛ ትብል ኣላ እቲ ወዲ ግን ዘይተዋዕጠሉ ኩሉ ግዜ ነዛ ጓል ክቐትላ ከፈራርሃን ዝነብር ልክዕ ኤውሮጳ ከምኡ ዓይነት ጌራ ትገልፀላ ኣፍሪቃ ካብ ግዝኣት ናይ ኤውሮጳ ተዋጊኣ ናፅነታ ረኺባ ኣብዚ እዋን እዚ ድማ እቲ ካልእ ዓይነት ውግእ ምሳኹም ርክብ ክንገብር ኣይንደልና ጥራይ ዘይኮነሲ ምስ ዘርብሑና ሃገራት ምስ ዘይምዝምዙና መንግስቲ ክፍንቅሉ ምስ ዘይደልዩ ስራሕ ክንሰርሕ እንደለና ይብሉ ኣለዉ ኣብዚ ሓንቲ ክበኩም እየ ክምለሳ እዛ ሪፖርት እዚኣ ምክንያቱ ኣፍሪቃውያን ከንታይ ይብሉ እስከስምዑ Is it that African leaders haven't done anything about this deplorable situation? Well, let me tell you, my brother and sister, they have tried. Documented to this day, 22 coups. እንታይ ትብል ዘላ መስለኩም እዛ ዶክተር እዚኣ ሓደ ካብቶም ኣብ ኣፍሪቃ ዝፈረዩ ኣፍሪቃ ካብ ዘፍረየቶም ዝተብዐት ዶክተር እያ ቀደም ናይ ኣፍሪቃ ሕብረት ኣምባሳደር ኣብ ዩናይትድ ኔሽንስ ነይራ ብሰንኪ እዚ ተሪር መርገፅናት ኣብ ልዕሊ ኤውሮጳውያን ዘለዋ ኣብ ልዕሊ ኣሜሪካ ዘለዋ ካብ ስርሓ ከም ትስጎብ ዝተገበረት ሰብ እያ ግን መልሓሳ ክዓፅዋ ይከኣሉ እንታይ ትብል ዘላ
مرحت أفريقيا زبز أفريقيا أو كزارب كله دخومات حماقات سلمنتاي يوم نزي فرنسا خزك ندزكت مزمزون كلا أوروبايان كسرقوم كله سوق لهم زريو انتهي وريدوهم روسو ما يسر عندي جنزوزات ديم قال زبل زرب الله نو فتينهم يوم بصحة مرحت أفريقيا فتينهم يوم بتهم دي فتنو زلوا دما سلمنتاي كم زي فتنو كرداكم على الوقت ولا لا مرحتنا أفريقيا نتمز مزانا فرنسا كم زي حج خريا خلنا فرنسا معك كم تمز مزالان سمع زلنا زي فلت وصلوا زخون يكونون فتينهم يوم كغيروا كألي وفتينهم انتهى قاتمهم عسران كلتن جزء عسران كلتن زخون مرحتي بعلوا من قص قليهم تقاتلهم قليهم كبسلطانهم كم زبارر تغيروا سلازي فتنو وي سلازي يردهم دول يكونن مريج سلازي باللوم يوم نت ديمقراسي زبحال ملو بملو زقوا عصر وسم سلازغونو مغبي أفريقيا انتهى تقبر رديت يتصبز بس حقرات أفريقيا بريت يوم زنابرو كابزي رديت زكوص دما يدليوم نيم تزسبح مريتنا أفريقيا انتهى يزفروا يتفلكم الله أبي إثيوبيا كيدو تزبلت حمد زلو مريت تايز فري بون كتبل أي تخلنيخا بون مقبك بد خامس ملاخا نمزانا قعد ستيو مستي تديهم الله ببون زنبر سبيالن بون تحر مقبيزة ليكا نسسيتي كونن تزبلت مريتنا إثيوبيا تزبلت مريتنا كالوت أفريقيا بون كوين وزلو سلام تفلت الله ناي وزاي شرفن مركاب دولار رغيبكا شعبو غيركا ندادن خدغزي الكترونيكس كتغزي موتورات كتغزي قال كلا عينه تكنولوجي كتغزي ስለዚህ ኣፍሪካ ካልእ ዓቕሚ ስለ ዘይብላ እንታይ ሚሎም መኺሮሞም በዓል IMF ወርልድ ባንክ ካልኦት ቁጠባዊ ኣማኸርቲ ናይ ኤውሮጳ ዝበለፀ መሬትኩም ቡን ቀጠፍ ካካዎ ናብ ዌስት ኣፍሪካ ተኸድካ ድማ ካካዎ ንቸኮላታ ዝኸውን በዓልካ ክትበልዖ ዘይትኽእል ፕሮሰስ ምስ ኮነ ጥራይ መግቢ ዝቕየር ከምኡ ስርሑ ነቲ መሬትኩም ከምኡ ምልእዎ ሽዑ ንሕና ክንገዝኣልኩም ኢና ዶላር ክንበኩም ኢና ነቲ ዋጋ ከም ድሌቶም ታሕቲዮም ዝገብርዎ ቡን እስከመን እዩ ዝኸስበሉ ካብ ኢትዮጵያ ንላዕሊ ሳውስ ኮርያ ትኸስብ ካብ ቡን ኢሎም ስለምንታይ ከምኡ ኮይኑ ኢትዮጵያ ጥረ ነገር ቡን ያትሰደድ ሳውስ ኮርያ ስዊዘርላንድ ግን ዓሺጎም ነቲ ቡን ባሊ ወሲኾም ኔስፕሬሶ ዝብል ካምፓኒ ናይ ስዊስ ክንምንታይ ቢልዮናት ገንዘብ ይዝእትወላ ስለምንታይ ኣፍሪካውያን ከምኡ ክገብሩ ይከኣሉን ከምኡ እንተገይሮም ሎው ኳሊቲ ናትኩም ብላብላ ይብልዎም ጥረ ነገር ጥራይ ስደዱ ቆርበት ስደዱ ቡን ስደዱ ወርቂ ከም ሓመድ ገይርኩም ስደድዎ ነዳዲ ከም ሓመድ ገይርኩም ስደድዎ ንሕና በዓልና ፃሪና ስራሕ ፅፍ ናይቲ ዋጋ ሂብና ድማ ክንሸጠልኩም ኢና እዚ እቲ ድሕርካ እቲ ዋጋ ሰም እዮም ዝውስንዎ ቡን ኢትዮጵያ እንድሕሪ ገለ ከቕብሮ ኢላ ካብ ካልእ ካብ ብራዚል ክንወዘይና ኢሎም ኢትዮጵያ ይደቕስዋ ማለት እዩ እንታይ ማለት እዩ እቲ ገይም ኣፍሪካውያን ክዕወቱ ከም ዘይክእሉ ተገይሩ ዝተሰርሐ እዩ ባይ ዲዛይን እዩ ከምኡ ኮይኑ መራሕቲ ኣፍሪካ ድማ ይፈልጥዎ ይፍትኑ እዮም ካብኡ ክወፁ ዓቕሚ ጥራይ ዘይብሎም እንተፈቲኖም ድማ ዕጨኦም ነዚ ሕጂ ትብሎ እዩ where leaders were assassinated. France had something to do with it. The first 7, when they decided they were pulling out of the CFA and that they're going to print their own money, they were assassinated. Every time an African leader has tried to do what's best for their country, they were assassinated. እንታይ ትብላላ መራሕትና ኣፍሪካ ብዙሕ ግዜ ፈቲኖም እዮም ዝበለፀ ፖሊሲ ዝኽተሉ ዝነበሩ በዓል ቶማስ ሳንካራ ቀልጢፎም እዮም ቀቲሎሞም ናቶም ወሬ ናቶም ሓሳብ ናብ ካልኦት ንኸይሰግር ብዋኑ ቀንፂሎም ታሪኾም ከም ዝድምሰስ ገይሮሞ ነይሮም ገስወት ነቶም ዘይቀተልዎም ከም በዓልና ኤርትራ ዲጋታት በዓልና ክንገብር ኢና ሕርሻ በዓልና ክንገብር ኢና ዘድልየና በዓልና ክነፍሪ ኢና ከምቲ ብሰውራ ናትኩም ትፅቢት ከይገበርና ን30 ዓመት ስንና ነኺስና ሓመድ እናበላዕና ቆፅሊ እናበላዕና በዓልና ተቓሊስና ካብ ፀላኢ ብረት ማሪኽና ናፅነትና ደምፃና ነቲ ሃገርና ንምልማዕ ድማ በዓልና ክንፍትኖ ኢና ካብቲ ንናፅነት ዝተቃለስናዮ ክከብደና ይክእል እዩ ምክንያቱ ንናፅነት ክቃለሱ ከለዉ ወደብ ኣይነበሮም ባሕሪ ይነበሮም ኤርፖርት ይነበሮም ካልኣይ ይነበሮም ኩሉ ብኮንትሮባንዳ እናሰራሕካ እዩ ሎሚ ግን ኣፍደገ ባሕሪ ኣለና ኤርፖርት ኣለና ስለዚ እንተገዲፍኩምና ምናልባት ከማኹም ከምቲ ንስኹም ትብሎ ቀልጢፍና ይንኸውን ግን ክንበፅሖ ኢና እቲ ጉዳይ ምክንያቱ ተመክሮ ዘለና ኢና ምስ በሎ ከምኡ ዝበሃል የለን እዚ ሓሳብ እዚ ካብ ሱር ክምንቆስ ኣለዎ ናብ ካልኦት ንኸይሰግር ባይ ደ ወይ ናይ ኣሜሪካ ካንትሪ ስትራቴጂ እንታይ ዝብል ነይሩ ናይ ኤርትራ ተሓሳስባን ኣካይዳን ናብ ካልኦት ሃገራት ንኸይሰግር ክንብንቁስ ኣለና እዩ ዝብል ቃል ብቓላ ኣብዚ ሸር ገይረ ነይረ ቃል ብቓላ ነታ ተሓሳስባ ብኤርትራ ዘሎ ፖለቲካዊ ኣካይዳ ናብ ካልኦት ንኸይሰግር ክንብንቁስ ኣለና ስለምንታይ ኣብሰሉት ናፅነት ሓርነት ስለ ዝደሊ እቲ መንግስቲ ናይ ኤርትራ ክንምንታይ ኣካይዳ ናቱ ይትፈትዎን ኢኻ ካብ ዝኾነ ይኹን ክፅጋዕ ይደልን ወላ ካብ ኣብ ቻይና እውን ክፅጋዕ ይደልን እዩ ኣብ ራሽያ እውን ክፅጋዕ ይደልን ናብ ዝኾነ ይኹን ሓይሊ ክፅጋዕ ይደልን እዩ ሓደ ካብቲ 30 ዓመት ቃልሲ ናይ ህዝቢ ኤርትራ ዝወሰደሱ እዩ ሕብረት ሶቪየት ደርጊ መን ይሕግዞ ነይሩ ሕብረት ሶቪየት ኤርትራ እንታይ ክገብር ነይራ ናብ ኣሜሪካ ከይዳ ሓግዙና ክትብል ትኽእል ነይራ ኩለን ሃገራት ኣፍሪቃ ብኸመይ ናፅነተን ረኺበን እንታይ ትገብር ሕብረት ሶቪየት ንመንግስቲ ይሕግዞ እንተሎ ከይድካ ነቲ ኣንፃሩ
ኮልድ ዎር ስለ ዝነበረ ክልተ ሓይልታት ስለ ዝኾኑ ንኣሜሪካ ኣነ መሬት ክበኩም እየ ኣብቲ ገባሕር ክበኩም እየ ንሶም ሓግዙኒ ትብል ስለዚ ሶም ይሕግዙኻ ንሳቶም ድማ ኩሉ ግና ከይተረጋጋእካ ከለኻ ውዕላት የፈርሙኻ እንታይ ክወስዱ ምዃኖም ሻዕብያ ግን ነዚ ነገር እዚ ስለ ዘይደለየ ባዕሉ ብናቱ ሽጣራ ናይ ዓበይቲ ሓይልታት ከይለመነ ናጽነት ምፅኡ ብቕልጹም ምፅኡ ከምኡ ድማ ብሬፈረንደም ኣረጋጊፅዎ ካብ ዝኾነ ይኹን ክፅጋዕ ስለ ዘይደሊ ዝነበረ እዚ ድማ ናይቲ ንሪኦ ዘለና ሓንቲ ኣብዚ ኣላ ካብዚ ከይወፃና ከለና ኣብ ቅድሚት ከስማዓኩም ኣብ ድሕሪ እንድያ ከስማዓኩም ሓሲበ ነይረ ግን ኣብ ቅድሚት ክንሰምዖ ዘለና ተንህብ ነርና ንጓና ወይ ኤርትራ ሸጣ እንተዝኾኑ ህዝቢ መንግስቲ ኤርትራ ተኽግብር ዳ ከርተት እዩ እንተ ፕሬዚደንት እኮ 6 ዓመት እኮ ከርተት እዩ ዘሎ 6 ዓመት ምስለ ሃገርነትን ዕድሚኡ ዘብለ ንፋሚሊ ናቶም ብግቡእ ኣብ ግቡእ ቦታ ኣምቅ ይበላል ተንህብ ነርና ንጓና ወይ ኤርትራ ሸጣ እንተዝኾኑ ህዝቢ መንግስቲ ኤርትራ ተኽግብር ዳ ከርተት እዩ እንተ ፕሬዚደንት እኮ 6 ዓመት እኮ ከርተት እዩ ዘሎ 6 ዓመት ምስለ ሃገርነትን ዕድሚኡ ዘብለ ንፋሚሊ ናቶም ብግቡእ ኣብ ግቡእ ቦታ ኣምቅ ይበላል ምናልባት ድማ ይኸውን ኣብ ዝሓለፈን ተዛሪበ ነይረ ለይቲ ሰዓት 5 ተበጊሱ ሓመድ ዕደ ቀይሕ ሓመድ ናይ ዓዳሃሎም ካልኡን ተሸኪሙ ምስ መካይኑ እኮ እዩ ዝኣቱ ኣብ ማእከል ህዝቡ እዚ ፕሬዚደንት ዘለና ሰባት ኮይና ስለዚ መሰል ወፊሩ ዝኣቱ ሙሻብ እንዳማቱ ዓዲ ኣብ ሓደ ፓላሶ ተቐሚጡ ዘይትሪኦ ዘመሓድር ዘይርዮ ህዝቢ ዘመሓድር ዘይኮነስ ኣብ ማእከል ህዝቢ ዘመሓድር ፕሬዚደንት እዩ ዘለና ነዚስ ምርጫ ክንደልየሉ ንሕና ክነብር እዩ ሻዕብያ ሰውራ ደም ብሂፁ ደም ተፊኡ ምፅዋ መንግስቲ ተኺሉ ክነብር እዩ ንውሉድ ወለዶ ክነብር እዩ መትከሊ ሻዕብያ ማለት ክነብር እዩ እዛ ዘረባ እዚኣ ኣብኡ ከለና ክንውስኽ ከላ እንታይ እዩ ዝበሃል ዘሎ ክርዳእና ዘለዎ ብዙሕ ሰብ ቫኬሽን ኤርትራ ክበፅሕ ከሎ ወይ በፂሑ ክመፅእ ከሎ እንታይ ዝብል ወርሒ ገይሩ ክልተ ሰሙን ገይሩ 3 ሰሙን ገይሩ 50 መዓልቲ ገይሩ ክመፅእ ከሎ እንታይ ዝብል ዝበዝሐ ሰብ ሃገርና ብዓቕማ ትኸይድ ኣላ ክብል ከሎ ብዙሕ ገለገለ ወገን እንታይ ዝብል ኢንተርነት የብሉን ልቺ የብሉን ማይ የብሉን ወላ ኣብቲ ስመራ ርእሲ ከተማ ዝበሃል ወላ ኣብቲ ዓበይቲ ሆቴላት እውን የብሉን ክብለካ ከሎ ገስ ወት እቲ ፖለቲከኛ ነታ ሃገር ፅዒሩ ዘምፅኣ ስለምንታይ ኣብ ከፍ ኢሉ ይነብር ኣሎ ንስኻ እቲ ገያሻይ ን30 መዓልቲ ኢንተርነት ኣብ ዘይብሉ ንክቕመጥ ቴሌፎን ኣብ ዘይብሉ ንክቕመጥ ኣብ ታልግ ዘይብሉ ክቕመጥ ከሎ ክሳዕ ክንዱ ዝመረካ ን20 ዓመታት ን30 ዓመታት ልዕልዩ ድማ ኢንተርነት ኣይኮነ ወላ ኮምፒውተር ኣብ ዘይብሉ ድማ ን30 ዓመት ኣብ ሰውራ ኮፍ ዝበለ ተጋዳላይን ሕጂ ድማ መርሕነት ዘሎን ነፍስኻ ኣብ ናቱ ቦታ ጌርካ ስከረያ መብዛሕትኦም ንኣብነት ሓንቲ ሃገር ኣላ ኣብ ከባቢና ብቐላሉ ክገልፀልኩም ዝኽእል ሶማልያ መራሕቲ ናይ ሶማልያ እንታይ ስከይገብሩ መብዛሕቲ ግዜ ንእሽተይ ዕረፍቲ ንእሽተይ ግዜ ክረኽቡ ካብቲ ሃገር እዮም ዝኸዱ ስለምንታይ ናይቲ ሃገር ምቹእነት ስለ ዘይብሉ እቲ ቅድሚዚ ሕጂ ዘሎ መሓመድ ኣብዚ ሕጂ ዘሎ ፕሬዚደንት ዘይኮኑ ቅድሚ ዝነበረ ፈርማጆ ዝበሃል ልክዕ ካብ ስልጣን ምስ ወረደ ንቀጠር ከይዱ ኣብ ቀጠር እዩ ዝቕመጥ ካብኡ ዝመፅእ ሃገሩ ከም ገያሻይ ኮይኑ ስለምንታይ ምቾት ስለ ዝደልዩ ኣብ ሃገሮም ዘሎ ፃዕሪ ክነብርዎ ስለ ዘይደልዩ ብዙሓት መራሕቲ ኣፍሪቃ ድማ ከምኡ እዮም ዝገብሩ ብዙሕ ኣዋርሕ ኣብ ናይ ኣሜሪካን ኤውሮፓን ዱባይን ወይ እውን ናይ ስዑድያ ቫኬሽናት እዮም ዘሕልፍዎ እቲ ግዜ ኣብ ኤርትራ ዘሎ መርሕነት ግን ዝበዝሐ ግዜኡ ንሱን ደቁን ኣብቲ ኩነታት እዩ ዝነብር ዘሎ ስለዚ ፀገም ኣሎ ኣብቲ ሃገር ተይልካ ኣብቲ ፀገም እቲ ዝነብር ዘሎ እቲ ሕብረተሰብ ሓደ ሰብ ድማ ሓደ ነቲ ዝቃለሰሉ ዘሎ ብሙሉእ ሓይሉ ዝነብረሉ ተኮይኑ ከተድንቆ ጥራይ ዘለካ ምናልባት እቲ ዝድለ ዓወት ክበፅሑ ይከኣለን ከምዛ እዛ ዶክተር ትብለ ፀናት ልክዕ ነዚ በዚ ስለ ዝገልፆ ጥራይ እዩ them aided by France. It's a known fact. And then others, they were just mercenaries who felt that when there was a natural resource discovered in one country, they wanted to create a coup. So while the country is thrown into a civil war, they're siphoning the natural resource. So, መራሕቲ ናይ ኣፍሪካ ኩላቶም ክንብሎም ኣይንኽእልና ብዙሓት ካብኦም ፈቲኖም ወይ ካብ ስልጣን ተበንቂሮም ወይ ተቐቲሎም እዮም እቶም ዘይተቐተሉ ከም ናይ ኤርትራ ድማ ወላ ሓንቲ ክገብሩ ከም ዘይክእሉ ብኢዶምን ብእግሮምን ብቁጠባ ማሕዩር ተታሒዞም ከለዉ እዮም ዝነብሩ ዘለዉ ስለዚ እቲ ኣካይዳ ናይ ኤውሮፓ ፖሊሲ ናይ ኤውሮፓ ዝንሪኦ ፀናዕና decided that he wasn't sufficiently compliant or like that here is just so surprised to discover that there's actually a limit for some folks in these African countries on the amount of mucking around. A big shock to him because bringing us the developing world from the comfort of
ኤሮፓ ክሳዕ ክንደይ እቲ ዝገብርዎ ዘለዉ ካብኦም ንላዕሊ ድማ ኣሜሪካ ዝገብርዎ ዘለዉ ነቲ ምቹእነት ናቶም ኣጉዲልዎ ከም ዘሎ ንኣፍሪካ ከም ድሌቶም ክምዝምዝዋ ዘይምኻሎም ካልእ ስኮላር ድማ ኣፍሪካ ኩሉ ግዜ ድኻ ኮይና ክትነብር ኣለዋ ንሕና ሃብታማት ንክንነብር ዝብል እውን ኣላ ብሆላንድ ክንደይ ግዜ ኣምፅልኩም ኣለኹ ስለዚ እቲ ፖሊሲ ሃገራት ኣፍሪካ ንከይሓልፈለን ባይ ዲዛይን ብዝተፈላለየ መንገዲ ኣብቲ ናቶም ጅሆ ከም ዘንብርዎን ገይሮም ኣለዉ እዚ ድሓን ከም ዝኾነ ምኾነ ምበልናዮ ሕጂ ግን እቲ ፀገም ናቶም ንባዕሎም እውን መፂዎም ከም ዘሎ ክንርኢ ኣብ ባዕሎም ትሽግር ናብ ባዕሎም እውን ኣትዩ ከም ዘሎ ክንርኢ መጀመርያ ብምንታይ ክንጅምር ኢና በዚያ ለንቀና ኣጋጢማ ዘላ This is breaking news on free speech. Just one of the reactions to the news that Russian tech tycoon Pavel Durov has reportedly been detained by French police. The Telegram founder is accused of not giving security services access to private information on the Messenger platform. Investigators are allegedly accusing him of complicity in drug trafficking, fraud, and crimes against children. RT Charlotte Dubinsky told me more. ኣብዚ ሓደ ዓብይ ዜና ኣብ ዓለምና ይካየድ ኣሎ ንሱ ድማ ፈረንሳይ ኣጋጢሙ ቴሌግራም ዝበሃል ኣብ ናይ ቻት ምናልባት ትጥቀምሉ እንተኮይንኩም ኣነ ንስራሕ ፍርቂ ናተይ ስራሕ ብኸመይ ኢና ንሰርሖ ምስ ቲም ናተይ ስለዚ ሓደ ኣዝዩ ኣገዳሲ ካብ ዝኾነ ይኹን ቁፅፅር ዝደሓነ ኢንክሪፕትድ ዝኾነ መሰጅ ናትካ ዳርጋ ኣነ ጥራይ ዘይኮንኩስ ሚልዮናት ሰባት ዝጥቀምሉ ኣፕ እዩ እዚ ኣፕ እዚ ሲኢኦ ናቱ ኣብ ፈረንሳ ኣብ ኤርፖርት ተታሒዙ እስር ቤት ኣትዩ ኣሎ እቲ ክሲ ናቱ ድማ መፍትሕ ናይቲ ኣፕ ናቱ ስለዘይሃቦም ነቲ ዝደልይዎ ሓበሬታታት ካብ ሰብ መንዚዖም ንክወስዱ ፕራይቨሲ ናይ ሰብ ንክጥሕስ መንግስቲ ፍቃድ ስለዝተኸልከለ ፈረንሳ ንዑ ሒዝዎ ከም ዘሎ እዩ ዝንገር ዘሎ መጀመርያ ነዚ ጉዳይ እዚ ምስ ፑቲን ኣብ ራሽያ ምስሓብ ስለዝፈጠረሉ እቲ መስራት ናይቲ ኣፕ ራሽያዊ መበቆል ዘለዎ እዩ ሩስያዊ እውን ምስ ራሽያ ስለዘይ ተሰማምዐ ሃዲሙ ኣብ ዱባይ እዩ ሕጂ በይዝት ኮይኑ ዘሎ እቲ ካምፓኒ እንተኾነ ሎሚ ጉዳይ ሽግር ምስ ኮነት ናይ ብሓቂ ዝሕጉስ ፑቲን ፀላይ ናይዚ ነይሩ ኣይፋተውን እዮም ነይሮም ኣብዚ እዋን እዚ ግን ራሽያ ትጓየሉላ ንኽተትሕኖ ምክንያቱ ፀላይኻ ይኹን ዜጋኻ ክሳብ ዝኾነ ናይ ብሓቂ ዝናኣት ስራሕ ኢና ንርኢ ዘለና እንታይ ገይርዎም እዮም ግን ዝኣስርዎ ዘለዉ መጀመርያ ንመጀመርዩ ኮነን ብስለያ ክጥመት እዚ ሰብ እዚ ስምዑ ወስከ ካባፎ from the FBI, the security agencies, wherever we came to the US. So to give an example, last time I was in the US, I brought an engineer that is working for Telegram, and there was an attempt to secretly hire my engineer behind my back. ኣብ ኣሜሪካ ክመፅእ ከለኹ ኩሉ ግዜ ብኤፍቢኣይ ብስለያ ናይ ኣሜሪካ ብዙሕ ምክትታል ከም ዝግበረሉ ዝነበረን ኣብታ መወዳእታ ዝበፅሕ እኳ ይብላ ኣሎ ምስ ታከር ዝገበሮ ኢንተርቪው ነይሩ እዚ ኣብኡ ከይዱ ከሎ ምስ ሓደ ኢንጂነር ናይ ካምፓኒ ናቱ ይመፅኡ ነይሩ ነቲ ኢንጂነር ናቱ ብድሕሪኡ ረኺቦም እንታይ ኢሎሞ ናትና ሰራሕተኛ ክትከውን ካልኣይ ስራሕ ክንባካ ኣብ ውሽጢ ቴሌግራም ናሰራሕካ ምስጢር ንዓና ክትበና ኮድ ናትካ ኣብቲ ናይ ቴሌግራም ሰሪቕካ ኣይቲኻ ንሕና ክንስልየሉ ንኽእል መንገዲ ክትከፍተልና ነዚ ዘረባ እዚ መን ፖስት ገይርዎ ኣሎ ፈሊጥማ ኣለዎ ኢሎን ማስክ ኣብ ትዊተር ኣብ ኤክስ ናቱ ውፅይዎ ኣሎ እንታይ እናበለ ውፅይዎ ኣሎ ፍሪ ስፒች ወይ እውን ናይ ናፃ ሓሳብካ ምግላፅ ይመውት ከም ዘሎ ክንፈልጥ ክንክል ኣለና ፌስቡክ ናይ ፌስቡክ መራሒ ማርክ ሳከርበርግ ዝበሃል ማርክ ሳከርበርግ ኣብ ፌስቡክ ናቱን ኢንስታግራም ናቱን እንታይ ተራእዩ ንቆልዑ ናብ ሴክስ ኣታሊልካ ናይ ምእታው ሰፊሕ ዝኾነ ስራሕ ከም ዝስራሕን እቲ ኣብ ድማ ንኸምኡ ከም ዘፍቅድን ከም ዝሕግዝን ኣብ ናይ ኣሜሪካ ባይቶ ተኸሲሱ ንዑ መልሲ ንክብ ተዓዲሙ ነይሩ ኣብ ገበን እዩ እዚ ዶኩመንት ዝኾነ እዩ ንዑ ንእስር ቤት ክእትዎ ይከኣሉ ንትሕቲ ዕድመ ቆልዑ ብፆታዊ ምዝመዛ ንክግበረሎም ደቂ ኣንስትዮ ብገንዘብን ብገለን ጌርካ ናብ ፆታዊ ርክብ ንክትእትወን ዝግበር ፈተነታት ንዑ ዝኣክል ሓበሬታ ከሎ ነቲ ኣብ መቕፃዕቲ ይገበርሉ ነቲ ሰብ ድማ ኣብ ቤት ፍርዲ የቕርብዎን በንፃሩ እዚ ሰብ እዚ ወላ ሓንቲ ዝረኸብሉ ዘይብሎም ድራግ ንክሸይጥ ሰብሲ ቴሌግራም እዩ ዝጥቀም ድራግ ንክጥቀም ከዓ እንታይ ኢሎም መገሊኦም ድራግ ንክሸይጥ ሰብካ መኪና እዩ ዝዝውር ሞቶር እዩ ዝዝውር ብማርሴድስ ዝኸይድ ተኮይኑ ድራግ ዝሸይጥ ነታ ማርሴድስ ካምፓኒ ክትኣስርዕ ክትሕዛ ኣለካ ማለት ኢሎም ስለዚ ብቴሌፎን ዝደዋወል ተኮይኑ ሲም ካርድ ነታ ቴሌፎን ሲም ካርድ ትውንን ካምፓኒ ክትዓፅዋ ኣለካ ማለት እዩ ስለዚ እቲ ዝገብርዎ ዘለው ውራይ ኢሎም ነቲ ፕራይቨሲ ናይ ሰብ ንምግሃዝ ተባሂሉ ብዙሕ ዝዝረብ ዘሎ ካብዚ ድማ ዝብገስ ሓደ ዓብ ኣዛረቢ ፍሪ ስፒች ኣለና ናፅዒ ሓሳብካ ምግላፅ ኖ ነቲ ናቶም ሓሳባት ከም ድሌቶም ንክገብሩ ክሳብ ዘፍቀድካ ኣሎ ወይ እውን ነቲ ናቶም ሓሳባት ክሳብ ዘደራጓሕካ እምበር ኣብቲ ናቶም ዓውዲ ተኽልክሎም ንዝፍትን ናፃ ሓሳብካ ምግላፅ ዝበሃል ከምዘየለ በዚና ንርኢ by cybersecurity officers or agents, whatever they are called. The U.S. government should hire your engineer? That's my understanding. That's what he told me. To write code for them or to break into Telegram? They were curious to learn which open source libraries are integrated to the Telegram's app
on the client side, and they were trying to persuade him to use certain open source tools that he would then integrate into the Telegram's code that, in my understanding, would serve as backdoors. Would allow the U.S. government to spy on people who use Telegram. The U.S. government, or maybe any other government, because a backdoor is a backdoor. So ብሓፈሻ ናብቲ ኣፕ ብድሕሪ መጋረጃ ምእተው ማዕፆ ገይሮም ስለያ ንክገብሩ ንዘድልዮም ንክከታተሉ ነቲ ፅሑፋት ናትካ ድማ ንከንብቦ ወይ ዋትሳብ ንኣብነት መንግስቲ ኣሜሪካ ኢዱ ዝእትወሉን ድሌት ዝገብሮ ምዃኑ እቲ መልእክቲ ዝንገር ስለዚ ፖለቲካዊ ወይ ካልእ ንመንግስቲ ኣሜሪካ ሰንሲቲቭ ዝኾነ ሓበሬታ ብዋትሳብ ሸር ትገብር ተለካ ኣብ ታርጌት ናቶም ተለካ ብቀረባ እዮም ዝከታተሎ ምክንያቱ ማርክ ሳከርበርግ ንእስራኤላውያን ከም ዝህብ ከምኡ ድማ ንኣሜሪካ ከም ዝህብ እዩ ዝንገር ስለዚ ወላ ኢንክሪፕትድ እቲ መልእክቲ ዘንብበ የለን ተበሉ ዘንብብ ሶፍትዌር ከም ዘለዎም ከም ዝከታተሉ እዮም ዝነግር ስለዚ ቴሌግራም ዝበሃል ሓደ ካብቶም ክሳብ ሕጂ ዘይተጠንቀፉ ኣፕ ዝበሃል ሕጂ ግን ናይ መወዳእታ ሰዓት ከም ዝበፅሐ ዝንገር ካብ ኣፕ ዘይፍለይ ሕጂ ንመለስ ናብታ ርስና This is all reports from French TV stations who say that they've got sources close to the investigation. His plane, Pavel Durov's plane, arrived in Paris on Saturday evening, and he had just reached the tarmac, getting off the plane, when apparently he was detained by the French authorities. Now, according to one source close to the investigation, the reason they had released this warrant for him and arrest for him on French soil is because Telegram is seen as being the go-to app for criminal activities, organized crime for the last few years. Now, you mentioned there some of the so እንታይም ዝብሉ ዘለው እቲ ቴሌግራም ዝበሃል ናይ ገበነኛታት ወይ እውን ሕጊ ክትሕሱ ዝደልዩ ሰባት ዝጥቀምሉ ኣፕ እዩ ስለምንታይ ከምኡ ኮይኑ ኢንክሪፕትድ ስለ ዝኾነ ንሳቶም ሕጂ ኩሉ ግዜ ንክዓፅዎ ዝደለዩ ሕጊ ናይ ዝጥሕሱ እዮም ዝብልዎ ብሓቂ ግን መንግስቲ ክሰምዓካ ዘይትደሊ ስጋት ዝስማዓካ ተኮይኑ encrypted way ka ዝኾነ ሰብ ክፍትሾ ዘይክል ወይ ክሰምዖ ዘይክል መልእክቲ ኢኻ ጥቃም ትፈትን the crimes that he could be facing charges over. This is money laundering, fraud, this is drug trafficking, crimes against children. These are incredibly serious crimes. It's expected that he's going to go before a judge on Sunday in France and is unlikely to be released from pre-trial detention. So እንታይም ዝብሉ ዘለው እዚ ሰብ እዚ ገይርዎ ዘሎ ብዙሕ ናይ ገበነኛታትን ከምኡውን ንደቂ ንህፃናት ንምዝመዛ ዝጥቀም ሕማቅ ተግባራት ዘተባብዕ ኣፕ እዩ ብምባል እቲ ክሲ ክሳብ 20 ዓመት ክእሰረሉ ዝኽእል ክሲ ወይ እውን ጉዳይ ኣልዒሎም ከም ዘለው እዩ ዝንገር ኣብ ቤት ፍርዲ ምናልባት ፖለቲካዊ ስለ ዝኾነ እዚ ኩነታት እዚ ድማ ቤት ፍርዲ ትኽክል ውሳነ ክቦ ዝኽእል ኣይኮነን ግን ራሻ ኢዶም ይትውሉ ኣለው ኣብዚኣ ነይራ ሓንቲ ካብታ መንግስቲ ኣሜሪካ ዝገደደት ተዛረባ ብዙሕ ነገራት ዝበዓል ኢሎም ማስክ ሸር ዝገብርዎ ዘሎ ጉዳይ ድማ ንስማዕ ናይ መወዳእታ largest pressure towards Telegram is not coming from governments. It's coming from Apple and Google. So when it comes to freedom of speech, those two platforms, they could basically censor whatever you can read, access on your smartphone. So, I mean, do you run the risk of being thrown out of their stores? Exactly. That's what they make very clear, that if we fail to... እንታይ ዝብል ዘሎ ካብ መንግስታት ዘይስንፉ ነቲ ናፃ ሓሳብካ ምግላፅ ቶም ዝለዓሉ ካብ መንግስቲ ፈሊኻ ክትሪኦም ዘይትኽእል ቁፅፅር ናይ ሓሳብን ዘረባን ዝገብሩ ዘለው ኣፕስ ጉግልን ኣፕልን እዮም ይብል ኣሎ ኣፕል በቲ ኣፕ ስቶር ናቱ ጉግል ድማ በቲ ኣንድሮይድ ናቱ ጉግል ናቱ ዩቱብ ናቱ ገይሩ ሰብ እንታይ ይዛረብን ዳርጋ ካብ ፖሊስ ንላዕሊ ኣሚን ትዊተር ትዝክርዎ ተኮይንኩም ፌስቡክ ትዝክርዎ ተኮይንኩም ንፕሬዚደንት ናይ ኣሜሪካ እዮም ካንስል ገይሮሞ ፕሬዚደንት ናይ ኣሜሪካ ዝኣክል ሕግናትና ጥሒስካ ኢሎም ካብቲ ትዊተር ሰዊጎሞ ነይሮም ካብ ፌስቡክ ሰዊጎሞ ነይሮም ካብዚ ዝኸፍ ነገር የለን መን እዩ ነቲ ሃገር ከም ማሕድራ ዝኽእል ልዕሊ ፕሬዚደንትነት ስልጣን ከም ዘለዎም በዚኻ ትፈልጥ ስለዚ እቲ ሕግታት ናቶም እንታይ ስለ ዘጉደለዩ ናይ ብሓቂ ነቲ ፍሪ ስፒች ዝብልዎ ዘለው ኤግዛክትሊ ንሶም ንዝደልይዎ ጥራይ ንኸተዛረብ እምበር ዝኾነ ይኹን ትኽክለኛ ሓሳብ ንኣብነት ቫክሲንስ ኮቪድ ክመፅእ ከሎ ብዙሓት ምሁራት ደኳትር ናይ ሃቫርድ ደኳትር እዚ ጉዳይ እዚ ብቕልጣፈ ዝውሰድ ዘሎ ስጉምቲ ጌጋ እዩ ማስክ ዝብልሃል ዘሎ ጌጋ እዩ ንሰብ ሎክዳውን ትገብርዎ ዘለኹም ጌጋ እዩ ገለ እናበሉ ነቲ ቫክሲን ክመፅእ ከሎ ጌጋ እዩ እዚ ከምዚ ክትገብሩ የብልኩም ክብሉ ከለዉ ንኩላቶም ካንስል እናገበሩ ናዓፀው ድምፆም ከም ዘይስማዕ ገይሮም ነይሮም ኣብ መወዳእታ ግን ኩሉ እቲ ዝበሃል ዝነበረ ሓቂ ምዃኑ ተፈሊጡ መን ክኸሶም ነዞም ሰባት እዚኣቶም ዝኸሶም ኣካል የለን ምስ መንግስቲ ተሓቢሮም ስለ ዝሰርሑ ዝነበሩ ስለዚ ዝብሎ ዘሎ እቲ ኣብ ዓለምና ዘሎ ቁፅፅር ናይ ሓሳብካ ምግላፅ ፍልይ ዝበለ መድረክ ተበፂሑ ከም ዘሎ ዝነግር ዘሎ ሕጂ ኣብቲ ፖለቲካዊ ጉዳይ ክነኣቱ ኢና እዚኣ እስክንስማዕ እያ Amazing what's happening here. So this is amazing. They got a Kennedy. That the Democratic Party is so corrupt.
The Democratic Party is so fascistic, so anti-democratic that they got Bobby Kennedy to endorse a Republican for president. That's how bad the Democratic Party is, to endorse a Republican for president. That's how bad the Democratic Party is. እቲ ዲሞክራቲክ ፓርቲ ዝበሃል ይብላሉና ፖለቲካን ኣሜሪካ ክምለስ ከለና ቦቢ ኬነዲ ማለት ዚ RFK ንብሎ ዘለና እዩ ሓደ ካብቶም እንዳ ኬነዲ ፋሚሊ ቶም አንድ ሕቆ ናይ ዲሞክራቲክ ፓርቲ እዮም ነይሮም ካብቲ ዲሞክራቲክ ፓርቲ ወፅዩን ሪፐብሊካን ዶናልድ ትራምፕ ኢንዶርስ ክገብር ወይ ክድግፍ ከሎ ክሳዕ ክንደይ እቲ ዲሞክራቲክ ፓርቲ ዝበሃል ካብቲ ተራ ህዝቢ ናይቲ ቤዝ ናቱ ከም ዝረሓቐን ካብቲ መትከላት ናቱ ከም ዝረሓቐን ነዚ ኩሉ ኮርፖሬት ነዚ ናይ ሚድያ መጋበርያ ኮይኑ ዘሎ ናይ ሃብታማት መጋበርያ ኮይኑ ንድኻታት የዝቃለስ ንጸለምቲ ንዓለይታውነት ንኣብነት ሓደ ኣርጊመንት ኣሎ ኣብ ኣሜሪካ ዘሎ ኣብ መንጎ ጸለምትን ጸዓዱን ዘሎ ንዑ ቶም ዲሞክራትስ ከም ዝከላኸሉሉ ንዑ ከም ዝቃለሱን እዩ ዝንገር ኣብቲ ሓለፈ 10 ዓመት 8 ዓመት ባራክ ኦባማ ፕሬዚደንት ነይሩ 4 ዓመት ድማ ባይደን ነይሩ 16 ዓመት ኣብ ዘን ዝሓለፈ 10 ዓመት ሰሜም ነይሮም ኣብ ስልጣን እንታ ኮይኖም ዳ ኣብ 16 ዓመት ዘይኮነን ዝኹሉ ግፍዒ ኣብ ልዕሊ ጸለምቲ ድኽነት ናይ ጸለምትን ካልእ መከራን ዝወርድ ዘሎ ውግን ወረ ውግን ዓለም ገይሮማ ዘለዎ ኩሉ እዚ ናይ ሳይበር ብኢንተርኔት ዘጋጥም ዘሎ ናይ ኮቪድ ኮንትሮል ዲዩ ፒናት ናይ ዩክሬን ዲዩ ኣብ ካልእ ምትትታው ኣብ ግዜኦም ይተገይሩ ስለዚ ኩሉ እዚ ንሪኦ ዘለና ፀገም 16 ዓመት ኣብ ዝሓለፈ ዓመት ብፍላይ ካብ 2008 ጀምር 2008 ባራክ ኦባማ ኣብ ስልጣን መፅዩ ኢኮኖሚክ ክራይሲስ ሽዑ ጀምር ካብኡ ጀሚሩ ን8 ዓመት ኣመሓዲሩ ንሱ ድሕሪኡ መን መፅዩ 4 ዓመት ዶናልድ ትራምፕ ሕጂ ድማ 4 ዓመት እሳቶም እዮም ዘለዉ ስለዚ እዘን ዝሓለፈ 10 ዓመት ተልና 16 ዓመት ካብ ንሶም እዮም ነይሮም ኣብ ስልጣን ኩሉ እዚ ንሪኦ ዘለና ፀገም ብዓብዪ ክሕተትሉ ዝግብኦም ንሶም እዮም እዚ ግን ናይ ኣሜሪካ ጉዳይ ምበልና ሓንቲ ቪድዮ ሪኣ ኣለኹ ኣብዚኣ ኩሉ ሰብ ክሪኣ እስከዚያ እስከስምዕዋ Chicago. My name is Joe Neguse. እዚ ትሪእዎ ዘለኹም ጆ ንጉሴ እዩ ዝበሃል ኣብ ናይ ዲሞክራቲክ ኖሚኔሽን ኣብ ቺካጎ ዝግበር ዝነበረ ኮንፈረንስ ናይ DNC ዝብልዎ ኣብኡ ተሳቲፉ ዝተዛረበ እዩ ናይ ኣሜሪካ ኮንግረስማን ዲሞክራት ኮይኑ ግን ኣባል ናይ ባይቶ ናይ ኣሜሪካ እዩ ክዛረብ ከሎ ስምዕዎ ናይ ብሓቂ ዝሕዝን ኮይኑ ረኺበ ኣነ My name is Joe Neguse and I represent the great state of Colorado in the US Congress. My parents immigrated here from a place torn apart by war. They worked hard. ሽም ሃገሩ ንኸይጠቅስ እኮ እዩ ከምዚ እቲ ስድሩ ካበይ ከም ዝመፁ ይነግር ካበይ ከም ዝመፁ ዝነግር ዘሎ ብውግእ ዝተበታተነ ወይ እውን ውግእ ዘበላሸወ ዓዲ እዮም መፅዮም ኣበይ እቲ ውግእ ዘበላሸወ ዓዲ ሽም የብሉን ኦፍኮርስ ኤርትራ እዩ ተሃገሩ ስድራ ቤቱ ኣቦን ኣድዩን ድዮም ዋላ ስድሩ ካብ ኤርትራ እዮም መፅዮም ነታ ኤርትራ ትብል ቃል እቶም ዲሞክራትስ ነታ ኤርትራ ንምስይጣን ቀዳሞት ዝስለፉ ፓርቲ ስለ ዝኾኑ ኤርትራ እንድሕር ኢሉ ነቲ ፖለቲካ ናይ ዲሞክራትስ ንኸይፈሽሎም ነታ ኤርትራ ትብል ገዲፉ ነቲ ዛንታ ግን ስድሩ ካብ ሓደ ውግእ ዝበታተኖ ዓዲ ታዕንኩ ክጠቕሰላ ዝኻለነ ኤርትራ ንኣሜሪካ ናይ ሕልሚ ሃገር ምዃና ልክዕቲ ኣጀንዳ ናይ ኣሜሪካ እዩ እዚ ከመይ ክሳዕ ክንደይ ነቲ ሶማላዊት ከምኡ ግን ንሶማልያ ኩሉ ግዜ ትነጥቕታ ኢላም መሓመድ ዲያዋላ ገለ ትበሃል ልክዕ ከምኡ ዴሞክራት ኮይና ሶማላዊ መበቆል ዘለዋ ፕራውድ ሶማልያ ተርጂኹን ኣለኹም ሶማላዊት ምዃና ኮሪዓ ተዛረበ እያ እዚ ግን ተማሂሩ ላዕሊ በፂሑ ንኤርትራ ክገብረላ ዝኽእል ወላ ሓንቲ ከምዚ የለ ርኢና ኣለና ኣብ ዝሓለፈ ዓመታት ኣብ ልዕሊ ኤርትራ ዘሎ ወላ ሓንቲ ብኡ ዝተመርሐ ኢኒሽቲቭስ ኣይረኣኹን ኣነ ማለት ክገብር ይኽእል ነይሩ ገለ ነገር ክገብር ይኽእል ነይሩ ግን እቲ ንሱ ዘለዎ ፓርቲ እቲ ኣብ ኤርትራ ሕማቅ ክገብር ዝደሊ ፓርቲ ስለ ዝኾነ ኤርትራውነቱ ክሸፍኖ ክኽእል ኣለዎ ወላ እውን እቲ ሽም ኣቦ ንጉሰ እዩ ዝብል ግን ንጉስ ገይሩ ተቂስዋ ኢትስ ኦኬ ከም ድሌቱ ሽሙ ናብ ዝደልየ ክቕይሮ ይኽእል ምሉእ መሰል ኣለዎ ኖ ፕሮብለም ኣብኡ ፀገም የብለይን መበቆልካ ግን ኣይትቕይሮን ኢኻ ኤርትራዊ እንድሕር ኮይኑ መበቆልካ ኤርትራዊ ምባል ዘኹርዒ ነይሩ ዘሕፍራይ ምኾነን ነይሩ ብዘየገድስ ካበይ መፂኻ ዋላ ስለምንታይ ካብ መጥፋእ ምድሪ ዘይትመፅእ ኤርትራ ግዳ ክቡር ዓዲ ክቡራት ስድሩ እውን ርግፀኛ ክቡራት ብኤርትራውነቶም ኩሩዓትን ክቡራትን ከም ዝኾኑ እዚ ኣብ ከምዚ ዓይነት ስቴጅ ደይቡ ካብ ኤርትራ መፅእ ኢሉ ንኤርትራ ንእሽተይ ስፖትላይት እንተዝባ ንዑን ክብሪ መሃቦ ነይሩ ግን ኣብ ብዙሕ ግዜ ንሪኦ ዘለና ምሁራት ኢና ተባሃልቲ ኣብዚ ምዕራባዊ ዓለም ነታ ኤርትራ ትብል እንትርፈ ብሕማቅ ክተቕስዋ ንእሽተይ ፅቡቅ እውን ብዛዕባ ኤርትራ ክብሉ ዝተሓረሙ ኢኻ ትርኢ ከምኡ እናገበርካ እዚ ሕራይ ነብሱ ዝኻለ ኣሜሪካ እዩ ንኣሜሪካ እዩ ዝቃለስ ዘሎ ፀገም የብለይን
ምርጫናቱ ስለዝኾነ ንሰብ ተገዲድካ ኤርትራ ኮን ኣይትብሎን ኢኻ በት ካልኦት እውን ኣለዉ ኣብ ኣሜሪካ ፖለቲካ እዚኣ ኣለዉ ዳርጋ ነታ ኤርትራ ብፅቡቅ ተጠቂሶም ማሲ እቲ ተቃውሞ ናቶም ወይ ተቃልሲ ናቶም ዝፈሸለ ዝመስሎም ናይ ሃገር ዲኻ ከተመሓደር ትሓስብ ዘላ ወይ ዲሞክራሲን ፍትሕን ከምፅእ ክትብል ከለኻ ነታ ሃገር ነቲ ህዝቢ እንደይኮነን ስለዚ ንስኻ እውን ብግዴኻ ነታ ሃገር ብፅቡቅ ከም ትጥቀስ ጌርካ ተፀኒሕካ ፅባሕ ንጎ ፅቡቅ ሽምን ፅቡቅ ዝናን ዘለዎ ሃገር ትፀንሐካ ንሃገር ከተመሓድር ሕልሚ እንተለካ ነታ ሃገር ከተጥፍእ እንድሕር ኮይኑ እቲ ናትካ ሕልሚ ንሰብ ግን ከም ተትሕና ኮይንካ ኣክት ትገብር ተለኻ ከም ናይ ኣሜሪካ ፖለቲካ ማለት እዩ ንኤርትራውያን ዝሓልዮም ዝመስሉ ኣብ ነፍሲ ወከፍ መድረክ ግን ኤርትራ ኣብ ጉድጓድ ንኽትኣቱ ይስርሖም ነይሩ ዝሓለፈ 70 ዓመት ካብ 50ታት ጀሚርካ እንተሪኻዮ ተራ ናይ ኣሜሪካ ኩሉ ግዜ ኤርትራ ትበሃል ሃገርን ሽምን ንኽጠፍእ ጥራይ ነይሩ ክሳብ ሎሚ ድማ ኣይተቐየረን እዚ ፖሊሲ እዚ የግዳስ ክወፁ ከለዉ እንታይ እዮም ዝብሉ መሰለ ኤርትራውያን ዘገድሶም ንናፅነትን ዲሞክራሲን ኤርትራ ዝቃለሱ ኮይኖም እዮም ኣክት ዝገብሩ እዚ ከዓ ተዋሳእቲ ስለዝኾኑ ፖለቲከኛታት ናይ ኣሜሪካ ተዋስኦ ድማ ኣካል ናይቲ ኣብ ፖለቲካ ናይ ኣሜሪካ ስለዝኾነ ከምኡ ገይሮም ንብዙሕ ሰብ ግዳይ ይገብሩ እዚ ከዓ ልክዕ ከምኦም ተዋሳኢ ስለዝኾነ ነታ ሽም ሃገሩ ዘረይዎ ሕጂ እውን ናይ መወዳእታ ክንሰምዖ ድሕሪኡ እቲ ዝብሎ ጥቕሚ ስለዘይብሉ ክሰምዖ ይኮንኩ of Colorado in the US Congress. My parents immigrated here from a place torn apart by war. They worked hard every day, made tremendous sacrifices, and taught me to never take for granted the educational opportunities that we have in this incredible country. It's because of them and because of those opportunities that tonight their son stands before you as Assistant Democratic Leader of the U.S. House of Representatives. My fellow Americans, let me... سنتاي كبل دفتن زلو تاعتانتا ناي سدرو زمصا زلو هيرو ستوري ناي هيرو كاب تعود منابرو نلعلي زمص مخانو اب امريكا زي كمزي بتعمي تفتاونا زلو ناي هيرو زانتا سلازخونه نعون خطقملا يلي نتانا ايرترا كفال زانتا كمصا دلين برني ايرترا طقس كمزي دلنت زانتا كمزي قدسونا نرزلنا كل تعود كاب كندي صعيرو خمس مثلا امريكا ما كنا متى عدل كم زخفتت فاين امريكا عدل كفيتات الكا امريكا فاين نو بروبلم ስለ ተማሃርካ ይኮን ካና ፖለቲካ መጽኻ ክንደይ ዘይተማሃሩና ፖለቲካ ይመጽዮም ናቱ ብልጫ ናቱ ኮለትን ኣለዎ እንተኾነ ነቲ ናይ ህዝቡ ኩነታት እንተዝገልጽ እውን ጽቡቕ ነይሩ በቲ ኮይኑ በቲ ግን ምርጫ ናቱ እዚ ኮይኑ ከምዚ እንድሕሪ ኮይንካ ድማ ይሕዝን ጥራይና ክንብሎ ንኽእል ኣብ ኣሜሪካውያን የጣቅዕሉ ኣለዉ ንዴሞክራሲ ወኪሉ ኤርትራ እገዳ ንኽትወርዳ ህዝቢ ኤርትራ ኣብ እገዳ ንኽነብር መንግስቲ ኤርትራ ኣይኮነን ዝገዝ ኣሎ መንግስቲ ኤርትራ ኢና ንግድ ኣለና ኢሎም ብላብላ ዝብልዎ ዘሎ ናይ ስዊፍት ሳንክሽንስ ብፍላይ ኣብ ስዊፍት ዝወርድ ናይ ንግዲ መቆፃፀሪ ስዊፍት ናይ ስዊፍት እገዳን ተወሪድካ መድሃኒት ንኸይትገዝእ ዝኽልክለካ ፋብሪካ ዝኸውን ማሽን ከይትገዝእ ዝሕግዘካ ንስሜንቶ ዝኸውን ማሽን ከይትገዝእ ዝኽልክለካ ስለምንታይ ካብ ዝኾነ ካምፓኒ ክትገዝእ ከለካ ብባንኪ ኢኻ ትኸፍሎም እቲ ባንኪ ብካባኻ ገንዘብ ክቕበል ከም ዘይክእል ገይሩ ይሓፂካ ዘሎ እንታይ ኢኻ ክትገብሮ ወይ ካሽ ኣውፂኢኻ ገለ ብሕቡ ኢኻ ክትቦ ክንደይ ትካላት ኣለዉ ልዕሊ 10,000 ካሽ ክበኩም እየ እንድሕር ኢልካ ይደልናዮም ክብልኻ ሰራቂ ኢኻ ስኻ ወይ ኣታሊልካ ዘምፀኻ ኢኻ ብኸመይ ናብ ባንኪ ክንእትዎ ስለዚ ኤርትራ ዝኾነ ይኹን ማሽነሪ ንኸይትእቱ ናቱ ፓርቲ ዓጊትዋ ዘሎ ንሱ እንተኣሊኻዮ ድሕሪ ድሌትካ ክትዛረብ ትኽእል ኢኻ ወላ እውን ኢኒሽቲቭ ተዝገብር በይኑ ክቕይሮ ኣይክእልን እንዲሁ ግን ከም ኤርትራዊ መጠን እቲ ናይ መንግስቲ ካሊእ ወላ ኣፅዋራ ይትግዙ ንኣብነሲ መንግስቲ ኤርትራ ኣፅዋራ ይግዙ እንተዝብሉ ነይሮም ንኣብነት ንህዝቢ ሓሊሉ እዮም ምበልኩ ነይራነ ኣብዚ እዋን እዚኣ ኤርትራ ኣፅዋር ንኸይትገዝእ ተኸልኪላ ኣላ ካብ ስዊፍት ግን ተኣጊዳ ኣላ ስለምንታይ ማለት እዩ እቲ ህዝቢ ጥሜትን ሽግርን ንኸጋጥሞ ውራይሎም ባይ ዲዛይን ከምኡ ገይሮም ኣለዉ ኣይገርመኩምን ኤርትራ ክሳብ 2018 ኣርምስ ኤምባርጎ ዝበሃል እገዳ ነይርዋ ዝኾነ ኣፅዋር ካብ ካልእ ከይትገዝእ ኣብ 2018 ተላዒሉ እዩ እዚ ሕጂ ደጊሙ ወሪዱ ዘሎ እገዳ ግን ካብ ስዊፍት እዮም ኣልዮማ ዘለዉ እዚ ከዓ ናይ ዩኤን ሴኪሪቲ ካውንስል ድምፂ የድልየካኒ ኣሜሪካን ኤውሮጳን ባዕሎም ገይሮም ኣለዉ ስለዚ ኤርትራ ዝኾነ ይኹን ወላ ንሲቪላዊ መዓላ ዝውዕል ማሽን ክትገዝእ ከላ እታ ካምፓኒ ንዓ ትሸጠላ ሰከንዳሪ ሳንክሽንስ ክወርዳ ስለዝኽእል ኣሜሪካ ኣጊዳቱ ንዘላ ሃገር ክሸይ ተተረኺብካ ንስኻ እውን እቲ እገዳ ይወርደካ እዩ ዳትስ ዋይ ንኤርትራ ዝኾነ ይኹን ትካል ክሸጠላ ኣይመርፅን እዩ ኤርትራ ብኸመይ ትገዝእ ብዝተፈላለየ መንገዲ ኮሊላ ብኢዳ ኣዙርያ ትገዝእ እዚ ከዓ ምቹእ ኣይኮነን ንስራሕ ክሰልጠካ ኣይክእልኒ ቀልጢፉ ኣብቲ ጉዕዞ ድማ ዓብ ሽግር እዩ ዝፈጥር እዚ ምዃኑ ግን ኣብቲ ደንበ ተቃውሞ ዘሎ ብፍጹም ክጠቕሶ ይደልን እዩ ናይ ስዊፍት ኢምፓክት ኣብ ንግዲ እንታይ ምዃኑ ጀስት ኣብ ጉግል ከይትኩም ሰርች ግበርዎ መልሲ ካብኡ ክትረኽብዎ ትኽእሉ ሕጂ ንእሽተይ ናይ ንግዲ ክንርኢና ድሕሪኡ ክንሓልፍ ኢና ናብቲ ካልእ ኣርእስተይ
Landscape is undergoing a seismic shift. For decades, the US dollar has reigned supreme, dominating international trade and investment. But now, a new challenger is emerging, the Chinese yuan. The yuan's share in global payments has reached a historic high, a testament to China's strategic efforts to reduce reliance on the dollar. This milestone marks a significant step towards a more multipolar international monetary system. In July, the yuan surpassed the Japanese yen to become the fourth most active currency in global payments. So ندولار challenges قبل حدش باتيرا حدش ونا يكونن كم معلتنا معتي تتكاملنا ناتون لعلى زمت زلون هاي تشاينا باتيرا مخانو أبزي وانزي بعلم درجة ما برا بعيد درجة حيزو كم زلون كاب جزينا بجزي دما تدلين نتون تتكاملنتون نعززي خيرالو متأنسوز عززي متأنسوز عبيه دما نهجرات كم بعلى يرترا بتنا أمريكا أجداتات بزح واقع زخف لازلوا مفتح قانون كم زخلي زنجر لذي حادث صبغ زينا حادث نابس صبغ معزن زوست حبريتين نسمع زلنا. Following the US dollar, euro, and pound sterling, the surge in usage reflects a shift from dollar as more countries embrace local currency trade. Several factors are driving the yuan's ascent. One key catalyst has been the So باتيرانا تشاينا تتكاملنتون لعلنا خدا خيط كله تناي بريكس بيمنت سيستم دمان حرمتيو تقدا ناي سويفت واتش الواكل ويجن كابنابو ناقود لك خير خل هاجر دما زحش عدل كقات من خل قنو دما زياده ما كاليت جود نيوز مالتي that underscores the shifting dynamics of global finance. Russia has recently legalized the use of Bitcoin and other cryptocurrencies for international trade. This decision is primarily driven by the need to circumvent the extensive economic sanctions imposed by the United States. So, كابو بزي في الدماء رشا ومبوغنا نتي نا أمريكا أجرا بزح شجري فترة لهم سلازلو عبتي نقدناي مسكالوت هجرا زجبرو وزلو نعوني مسكار إذا كريبتو زبحال نخدك أمو بيتكوين دي كالوت كريبتو بمتكام نتنقد كسالوت إفتنو لو مهنياتو كريبتو منجسو سلازي كوحاصرو أنا يهوب منجسي إيرترانا زي كونتات الزون بقفلوت أكتك عملو actively فرسيوخ قبرو ويون كختولو نزي منجد زون من البات I'm very sure كم زكاة الوجن I hope نزي نجار زي بعمق تكريو كريبتو حدا كابتي ناي منجستي مكوتصار وصاي كتجبرو له تخل نقدي كحق الزغل ويكسال الزغل قدايو سلازي راشا نتنا أمريكا نمبدح نزي كريبتو زبال إمبريس تجبرو خمزلان كم دما نتنا كريبتو تقمي أبقد مع عالم أبقد من نقدنا عالم أبي أقدر سنت كم زلوت كبرلا that's why ما كريبتو زبال كم معلتنا معلتي adoption ويكاتتك عملت ناتو إن عزز غيزلو بتوم إنفست قبرو تدليو ويونا بتاعود خد كدوت وي إنفستيجيركم زلهم سايت ما هيركم VIP كلبنا إنفسترز هون هذا أبزي يوتيوب جوين غيركم أبتا VIP كلب ممبرز بنتراتيهم مستوانو زخيد أقد دس فيديوهات نعقاتكم تراي خون زغل كجبريه معناته أتي زجبر فيديو نزم الكتاسب تخون تقينو زيادة وتي تاونت كم زغل تجنرال حبري تاجن أبزك بكم كفتني لذي كم تدلين تخينكم أبت كلب جوين غيركم ممبرز كونو كتسالي ناي داغا مكسخاسات نارا خدمه حبريتا سقمت نغتو زغتكم زغل كجبري لذا ابت جوينز بلاتيهم ابزي تشانل ابت زدلي كتكدو تدخلوا مو VIP كلب ممبرز ندير خوينكم نعخاتكم زخون راي فلو فيديوهات حصر زبله شير كجبر كفتني فزيك ابز قرباي لانش كيريت بروجكت اتوم نايكم تقداس نزلكم كنت كملوا تدخلوا هجنا بزبانا نخيد كبزبانا خنتاي بحالالو كال let Mogadishu burn. We will help the transitional government to do whatever it can to make sure that Mogadishu is stabilized quickly. ሶማላውያን ዛ ቪዲዮ እዚኣ ሰይጣን በአፉ ክዛረብ ከሎ ስምዕዎ እናበሉ ሼር ክገብሩ ኣርዮ ኣለኹ እዚኣ ድማ ኣብ 2006 ሶማልያ ናብ ኢትዮጵያ ፕራይም ሚኒስተር መለስ ዜናዊ ንኢትዮጵያ ናብ መሬት ሶማልያ ሰራዊቱ ክእቱ ከሎ ዝተጠቀመሉ ምክንያት እዩ ኣብቲ ግዜ እቲ እውን ምክንያት መን ተጠቂሙ ስምዕዎ It will be a few weeks hopefully ንኸደ ዘለና ንውሕዳት መዓልታት ወይ ንውሕዳት ሰሙናት ኢሉ ክሳብ ሎሚ ግን ካብቲ ዓዲ ኣይወፀን just a matter of days before we leave but at most it will be a matter of a few weeks when you compare that with the type of because we plan to pursue the remnants of the Eritrean troops, international jihadists, and the hardcore elements of the Islamic courts who are fleeing towards ናብ ዝኸደሉ ዝነበረ ድማ ሰራዊትና ኤርትራ ኣብ ሶማልያ ኣትዩ ምስቲ አልሸባብ ኮይኑ ይቃለስ ኣሎ ንሶማልያ ንመብልሻው ዝብል ምክንያት ተጠቂሙ መጀመርያ ናብ ሶማልያ ሰራዊቱ እትዩ ነቲ ሶማልያ ዝርግርግ ንኽእቱ ተጠቂምሉ ጎኑ ድማ ንኤርትራ እገዳ ከውርድን ኤርትራ ኣብ ዕፅዋን ክባር ንኽትኣቱ ዝተጠቀመሉ ምክንያት ምዃኑን
بوغيرو كسابلو مدما بمخنيت نتحجر هم فشفش كجبروا ينبرو خمسة لون كل زجيرهم جن بتبال على سي نبيهم كسرقوا وسفتنو إيرتراز جبروا تسقى مخانون كابي إيرتراز بقى شجر مخانون نيرترا كل جزء كم أكل نايت جبن نايت تسقمهم إيرترا خمسة فترة تجيرهم يوم كزارة بزفتنو أبز سمعوا هذا خبون قولوا صريح إيرتراويان يلو عم قدم مسيك مايت مس سلسلة أنا نملسن أبرهاد لزبالنا توم كونسل عم قدم زنبرة and إساياس خوينا كفينا انت أخذت بزلقة إنا يوم نونو نإيرتراويان سي تعشمو تبدولي أما بتقرأي نانس أنا ناي تأمنون نقول سنة ناي أمنون يلو يا قلت أزدلي زوسنا حتنا بناي ما أغلى من قستون يتفتون بشعبيا ونيتفتون خلت يوم نخيسهم لا يوم اندستري أب إيرترا نهلوسي لمن تاعكم سومو زي اندستري تقول زلو إساياس بعد قال بقال زبالنا يو نا ودي فريمون حدا زي مازيو أفتن دو سرح وانزل لهم عاد قرا تعادوا سرح وانزل لهم بقى بمدفعنا فرسينا حدا جزء سلازم حساوهم نابزي صلوا أزي نإترا كتصلوا من تاني ما بوردر متيهم سرح وانزل لهم زبل قال بقال سزارونا ينيرو سلازم كم كتفو أرديتك أبزأتو صديقك انتس مش إثيوبيا حبيبك نسون إثيوبيا لو تقدر غير خمسة على سنة نحن إثيوبياويان أخواتنا إلنا مش إثيوبيا زرنا 100 مليون حي لو تقدر بمقيار الشعبية ني إيرتران مبتتان لك زي إعلاما بدحريو بدك من دفرا مبرق أفريقيا يربشن مزيوم كلو قدام مدحانيتو مزيوم كتزارارو نايفل ولا يكرتادو قاعدو زولو هاتشبوتش سلتنا enough is enough they need to go በቲክቶክ በርካታ ተከታዮችን ያፈራው ዮሐንስ ዳንኤል ወይም በቲክቶክ ስሙ ጆን ዳንኤል ነሐሴ 16 ቀን 2016 ዓ.ም ወደ መቀሌ ሊያደርግ የነበረው በረራ በመሰረዙ ምክንያት ያነሳው ተቃውሞና ቅሬታ የማህበራዊ መገናኛ ብዙሃን መነጋገሪያ ነበር። ወደ መቀሌ ለመጓዝ በኢትዮጵያ አየር መንገድ አውሮፕላን የተሳፈሩ ተሳፋሪዎች የአየር ንብረቱ ለበረራ ምቹ አይደለም መባሉን ተከትሎ የተወሰኑ ተሳፋሪዎች በአውሮፕላን ውስጥ ያሰሙት ሕግን ያልተከተለ ተቃውሞ ከሰሞኑ أبزناي تجراي زجبر زنبرة حنتنا إثيوبيان إيرلاينس تجراي زسافر زنبرة نمغلا زخد زنبرة سبعة زعانت زخونة أجابات يومهم أبتا أير بزح أجامك بزح باسن كم سفترة زريم يكسكس يملك على توجن لبررا بالاميو سياسة متسنة بأير نبرز أباي مليونال من نجاجر نبر ودم زين ريوزلنا الزجات مكونتات وشتاو قداينا إثيوبيايو سلامتاي تتوابيلهم سلامتاي كدن كالارستيو أنا زجر من نجن تايو نزنا جرزي توم إثيوبيايان كادرتنا أبي شعبيا زهندسو أكايدا يكلو سلزرع خطرة تجريمه ولا وناب عدم زجاتم بعلم زفتروات أجا ويوناتهم أجا من تخونه نابانا نايم تسجع روي زخونه بحرية ترزل لهم بتمسح ساري أبكار الفيديو مسألكم نيره ولا ون مسيرترا زي تحاس نجر نجلوه نبيرترا كتحاز وقفتنو خلو كلنا خنتك غلنا أبزي حلفة مسألكم نيره نمنتاي كل أجمعنا إثيوبيا نبيرترا الجيبكا نايم صراف ويونا نيرترا نايم خصاص بحرس كابيز مسؤول الله بزوان زي سياس يا بريزيدنت زتري وزير لهم دما زيناي بحري هذا I don't know جبت عودي ولا ناي حجر كومنتاتور بعرب نزيز عرب زبلو إيرترا مرجعنا عطان إثيوبيا أفضل بحر نخد كل حسد الناس اللي هاجر نسبقنا إثيوبيا زي تسعر every أجمع بتزو بازلهم سوماليا ني جبت أنت خيرا إيرترا تجبر زلا سوماليا أفضل بحر إثيوبيا بسوماليلاند خسرت أصل زي كله إيرترا تجبر خمسة كل أجمعناته نبي إيرترا كوس أقوى وين أنفتن كابي يزبق جزء كايدا زيتين لكن كابت بتدقق جامي أبت بوليتيكاناتنا كجرجروز أنهم بفلايتي نايت جرا حيل مالتيو نابنا زي اسمع واج حدا زقربو تأشوم ولا بزح جزء على إيرترا زجات من زلوا تقام مسني حدا خاب يوم زك أو مني زك على سن زلوا زبل جزء يقربوا يوم فلايك أز أكلوا جزء كابي زلوا محبرة سبي الصوت وجيبو تمنسي زك على سن زبل على كأو بزح جزء خطر خلقات سو زلتي أبعد برجيت نحمل ترح دي يكون استقدم لهم ودابت أيشهم زك على سن ورون قدم يتوز يوم تصرحهم ونساتهم يوم خاو حلفتي الخاسرات ولا حلفتي الحماسين كأو تم قالوا بهيرات بفلايك أبت تجرينا في زرع وتعزلوا بزح استخاتوا يكونوا نلمون يعللهم حزي زي تأيوت قالسس ناي كبابي عينة ملك عن قحز بدمر ونستت أنا خرة تا إرترات بهالعدي إرتراو إيه لزق من زيكا كله بحبر
ንቅድሚት ወፂኡ ንኸይቃለስ እቲ ዝሕለም ዘሎ ዓወት ንኸይመፅውን ዕንቅፋት ይኾኑ እዩ ይብሉ እዮም እዚ ከመይ ኢኹም ትሪእዎ ምናልባት ሕዚ ብርጌድና ሓመዱ እዚ ንምስፋር ዝኸዱ ክያዶ ኣሎ ዶ ከባቢያውነት ኣሎ ዶ እዚ ኣካይዳ ናቶም ካብ ዜሮ ዝበገስ ከም ዘይኮነን ስለምንታይ ከምዚ ኢሎም ኣብ ናይ ካልኦት ጉዳያት እቲ ኣብ ውሽጦም ንዖም ዘባልዖም ዘሎ ኩነታት ናብ ኤርትራ ኣልጊብካ ንኤርትራውነት ንምጥቃዕ ከምኡውን እቲ ዘሎ ኣውራጃዊ ኣካይዳ ፀቢብ ኣተሓሳስባ ኣብቲ ደንቢ ተቃውሞ የለን ክትብሎ ይትኽእል ኢኻ እቲ ደንቢ ተቃውሞ ዝበሃል ዘሎ ንኸይቀውም ወይ ንኸይሕይል ኣሲሩ ሒዝዎ ዘሎ ፀቢብነት ምዃኑ ኩልና ንተኣማመነሉ ኢና ብላዕሊ ኮይኖም ተጋሩ ክላገፅሉ ክትርኢ ከለካ ግን ተሓዝን ንባዕሎም ካብ ከምኡ ዓይነት ፀገም ዘይወፁ ንባዕሎም ናቶም ፖለቲካ እንታይ ይብሉ ኣለዉ ግን ስምዕዎም ዘይፀግብ ድሌታት እዩ ዘለዎ ዘይፀግብ ፀረ ዲሞክራሲያዊ ኣካይዳታት ስለ ዘለዎ እዩ ምውራድ እውን እንዲሁ ባህል ኮይኑ ዘሎ ፖለቲካ ትግራይ ብፖለቲካ ተፈለየካስ ተዋርዶ እዩ ዝብል ድሑር ካብ ዘብለና ሓደ ሰብ ምዝሰዓር ኦር ፖለቲካ ፈላላይ ምዝፈጥር ተዋርዶ እዩ ዝብል ናይ ትግራይ ፖለቲካ ስድራ ከይህልዎ ሰብ ከይቀርቦ ማሕበራዊ ርክብ ከይህልዎ ስራሕ ከይረክብ ኢኮኖሚ ከይህልዎ ክጠሚ ክዓርቕ ጫማ ከይረክብ ገዛ ከይህልዎ ቤተሰብ ከይምስርት ስድሩ ክብተኑ ዝገብር ፖለቲካ እዩ ሕወሓት ዝኸዶ ዘሎ ኣካይዳ ፀረ ዲሞክራሲያዊ ብዝኾነ እዘን ዝብለን ዝነበረ ዘረባታት ኣበይ ከንሪአን ነርና ኣብ ካልኦት ሰባት እንታይ ክገብሩ ኢና ነርና ኣብዚኣ ስምዕዎ ክብረት ዝፈልጥ ሰብ ብዝኸማኻ ግን እንታይ ክብረት ትፈልጥ ስኻ ንመን ኢኻ ተኽብር ስኻ ነፍስኻ ከማን ኣይትኽብር ነፍስኻ ትሕስር ኣለኻ በዚ ትገብሮ ዘለኻ كده حاجة تاناي تقرأ أوريدك عملك غير كير عند خاتبل تسمع وإنك تورد عها تاناي تدمرنا عنا أبينا تقوم جمك زمن متسأله زمن أبي وين هاي تم مسلتي متسأله يلوم من ده خو سمعي حجس تقرب تزمت زلوا سرعات انت أي تزمت زلوا وعوع من مخانو فليتك طبعا دي راجزي كاتنا قطع مكا هنا أنا أمشي رابطة بابتي أرماديخا كله له لا كل بانديرات هتعلم زخون اندحر تغيرو البس أبيلكا كير تبلا شعب كان أنت تغير زي أدربي أبيلكا خالق تخدن السوق مسنا هاجراويان كتلاقص نسخاس على سايت رخيبكا تسبب حنقولكا تسبب علاماتاتكا ما أنت تسبب نجارات تكالس بدرجة هاجر كتكالس زي بقعكا مسايت متأثر أيزوم نعخازم بأخاجن تعمل أنت قدمت شعت بهير شمون تبهير قال ما تبلير حج خاتها مفلتتك تقراي السعري اللي زي الدرسب اي بس ايكاني اي قد سكاني ولا مريت تزلل انت موتي اي قد سكاني قل عامها غتفلت من انت غاني تايك مخرك هذا اللي فهمت يا ولا حنت توسخ الله بلان مرقاقز تراينا هنوسخ نخيل دلال فتحي يطرح زي كونه تقلاس فتحي مخاني وجه مصير زلخو تاو خاريا نفس الزق على السب حد جيجنا سبالو بينا جرز جهر وفو يزبال I love him I support him تزن بعلنا سعادة خدان زقبرنا تيجي اسينا مالتي الحزب يرفع بوز حسب سبيو انا خدقو فدالي اجوخا خبلو دالي كلاتنا قالس سلو زخونه قالسنا يزق على زلو نحنا ني اسراوان انت زي شعيرنا نزم شعبيان دغفتمون زبحالو اريتراويان ده زي شعيرنا سي أبينا تعوضنا تقاومي نايمن تقاومي سكنبل أبوها دياتاو حرشا نسنتو نعهن نين دابل فانيو أمر عن درعن مسبس حكمو بجزيخا ناي زمنا وقباب حرشا حساب على النتبل انت وينكا حساب كادو مكافل كا يويس رحا كابز حرشا مسقور بيت كوينة بعلي يزحزوه الكا مقعركا من لسلي من الباط حد حوكا قانوت لي خمنا أبوها كوم انتظم لغي بهاوردو دد حري مع قرقركا نايز حبتو ملسي نسباي تحتت أبقزخا خوينكا بين خاستنتنو ملسو بعينخا بنبعات كوتسي لل حنتنا يلبونا على الكتساو تبكاي حز ودع الدي مدرك ناتو قرصنا فترك واقع فيلونا نيو ببترف ببرك كتسابا تباي قوين حساب كورارك رمالو تاريخ يغدو ولا يغدو أقري زبرتي إني الكاتن ترترلو زلخا سرح حلمنا يتسرح سيئنو زقازن زلو السبي ازرب شني الكتسل إيو زلخ هسان حلمنا يتاولاد أبي واتنبع زلاد دي إذا
ፀቢባ ኣሪጋ ኢልካ ተሓፍረላ ዘለኻ ቤትካ ሕልምናይቲ መፅለልስ ኢኑ ኣብ ግዳም ተደርቢ ዘሎ ሰብ እዛ ቀጢና ኢልካ ዝፀየንካያ ፀብሒ ሕልምናይቲ ሙሉእ መዓልቲ እኽሊ ዘይለኸፈያ እዚ ጥቕሚ ዘይብሉ ዝመስለካ ዘሎ ጉብዝናኻ ሕልምናይቲ ጥዕና ሲኢኑ ብሆስፒታል ደቂሱ ዘሎ ሰብ እዚ ሰላማዊ ኣእምሮ ኣብ ሃገርካ ዘሎ እዚ ልዋም ድቃስ ኣብ ዓድኻ ዘሎ እዚ ህዱእ ንፋስ ኣብ ደንቤኻ ዘሎ እዚ ውሑድ እኽሊ ኣብ ቆፈኻ ዘሎ ሕልምናይቶም ሃገሮም ትነድድ ዘላ ዜጋታት ዘለካ ዝተማቕር ሰላም ውሽጥኻ ሰላም ክትምላኣሉ ፃዓርያ ትብል እዛ ናይ ልቦና ዕላል ንስኻ ድማ ሰላም ህዝብኻ ይትዝረግ ተረብሽካ ይትረብሽ ኣይተሃውትት ድማ ፅባሕ እንታይ ሒዛት መፅኣላ መልሱ ናይ ብሓቂ ካብዚያ ትፍለ ወይ ካብዚያ ትጥዕም ምኽሪ ወይ ማዕዳ ክትህሉ ትኽእልንያ ኣወል ስዒት ብትኽክል ነቲ ዝግባእ ነዚ ህልው ዘሎ ኩነታት ነዚ መንእሰያትና ከም ንፋስ ላዕልን ታሕትን ዘብል ዘሎ ፅቡቅ ገይሩ መሊሱሉ ኣሎ ነዚያ ዝራይ ነዛ ዝበላ ጥራይ እንድሕር ኣስተማቒርና ደጋጊብና ሰሚዕናያ እቲ መልሲ ኣብሎ ሓንቲ መማቕርቲ ኣብ መወዳእታ ክወስኻ ዝደሊ በፈሪዳ ስታይል ዝፍለጥ መደቢና ክነምስቲ በፋሽን ሾው ማለት እዩ ፈሪዳ ደግለል ኢንተርናሽናል ዲዛይነር ያ ፈሪዳ ፋሽን ዲዛይነር ኤሪ ሊንክ كم مقصلتا نايتين عخم تخاتلتنا يبقي تبلو اب استفلالي اوان استفلالي حبر ولادو كراي جميركم يمعد مسددي يفلت من اسي እቶም ምረብሓ ዝኸር ዘሎ ቀደም ተሰደዱ ሰገበልዮም ብኾኾም ብድቅሶም ከዓ ገንዘብ ደቅና ይበልዑ እዚኣ ፍለጣ ገንዘብ ደቅና ይበልዑ ዘለዉ ኣይሰርሑ ኣይወቱ ኣይኖቱ ብኾፎም ኮይኖም እዚኣ ክንገብር ኢና ንሕና እዚኣ ክንሰርሕ ኢና ኣምፁ ጥራሕ እንዳበሉ ብኾፎም ይበልዑ ኣለዉ ገንዘብ ደቅና ስወከፍ ብዛዕቕሙ ውላዱ ካባይ ጀሚርኩም እዚኣ እያ ትነፍሲ ወከፍ ሰብ ክገብሮ ዘለዎ ኣብዚኣ ሓንቲ ፅብቕቲ ኢንተርቪው ኣላትኩም ሪኮመንድ ክገብረልኩም ጥራይ ኣምፅያ እያ ዘለኹ እስከ ስምዕዋ عيدا خليك انت طبق تعرف مثلا كمان لخي طبق املاح مثلا كشكر ما يدهاري متبدل ما يهاري مني اكيد نزغلو يدي انا سلالك احس كنير ولا شيء ولا سدحاني له انا نطبق اركب كمان يلا كيف كنينا طبق بورانكم كم دقيقه خطب قلي بس انا يشرح عندنا اخوك دي كوين هو فري مثلا كل جزء بس الراجينز بس الراجينز كلا تسق يا معرقه ولا انا مسجبكم بدعمي تحبس كبات خطتنا بز اقاطامي كم زيره معرقه نخو عندنا سخن جيرات نزلا اقولني زلا ديزاينر فايده دغللا ولا زنات بعلك تسالكيو هو حجزي تجرقت نورمال شفون جرق انديو حجي تي تسرح ابزيو اذا حجي كم طلاف مالتي بماشين تطريفو كل باب عينته وحبر اللو حجي تزغبدي عبد ناي بحكي very interesting زغونه conversation يو اب اير لينك لكم تعلال اكساك ندي كرييتيف سب مخانا اذا فريدا دغلال تبهال دلا بتوشاخي تغيرو زلو سراح بناتناسي كاب كالو دغ كيتصبخا سب كبعلو كرييتيف كوينو ننفسخا نبهلخا نكبرتاتكا زنصبارق نزي سرح سب كبر كهبل ناتهم كبر دما ناب كالوت نكم حلالف دس يبلني اي بحق دس تبل سراح فلوي زخونه سراحات تسرع زلا سبيع كنا تبابع يقبع انت وحده نت فيديو سمعنا ذا تبابع مخري ويون معدا ويون ذا تبابع قالاتنا ابتو كومنت سكشن تقدفنا نخمز يوم عينت ابصبغ من قد زلو سبات كتبابع يخل نتازا رباب زكم سالكم ايكونكم بعلكم سمعكم ابت بوتا اكيدكم سمعكم زدلي حجز ويون فيدباك كتبو بتحتنا يعدمكم نايلو مهار استابزكو دي بليز لايك قبرو سبورت قبرو نايز channel كومنت مقداف مدقاف ناي نفس وقف ناس راحيو نسوم تدقيفكم ويزعبت channel ስለዚህ ናትኩም ደገፍ ድማ ከም ወትሩ ካብ ልቢ ነመስግነኩም ነቱ ትገብሩልና ደገፍ ኮሜንት ምግዳፍ ኣይትረስዑ ኮሜንት ተገይርኩም እቲ channel አክቲቭ ሰባት ከም ተሳተፉሉ ስለዝፈልጥ ነቱ ዘሎ ተጻቦታት ንምግዳል ክሕግዝ እዩ ናይ እንግሊሽ ትሕዝቶታት ኣብ ድራር ፎር አፍሪካ ኣለኩም ኣብ ኤክስ ፈሎው ግበሩልና ከምኡውን ቪአይፒ መንበርስ ኮኑ ተደሊኹም ተሳተፍና በልኩም እዚኣ ጥዕምቲ ደርፊ ገጽኩም let's go